24 መዓልቲ ንምጽንባል በብኸባቢኡ ዓመት መጸ ልዑል ምድላዋት እዩ ዝካየድ። ሎሚ ዓመት እውን መበል 23 ዓመት በዓል ናጽነት ብድምቀት ንምክያድ ካብ ናይ ዝሓለፈ ዓመታት ተመክሮታት ብምቕሳም ልዑል ምሽብሻባት እዩ ዝካየድ ዘሎ። ንጸብጻብ ኣብሰራ ተወልደ፣ ኣርሴማ ኣስመሮም። ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝጽንበል መበል 23 ዓመት በዓል ናጽነት ንሓይሊ ጽንዓትን ተወፋይነትን ህዝቢ ኤርትራ ብዘንጸባርቕ ንጥፈታት ብደረጃ ዞባ ብድምቀት ንምጽንባሉ ልዑል ምሽብሻብ ይግበር ከም ዘሎ ኣቦ ወንበር ኣወሃሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋብርሃን ሓቢሮም። ምስ ኤሪና ኣብ ዝገበሮ ቃለ መሕትት ኣቶ ኣስመሮም፣ ዞባ ማእከል ብሓፈሻ ኣስመራ ድማ ብፍላይ ከም ርእሰ ከተማ መጠን ሃገራዊ ጽምብል ዝካየደላ ስለ ዝኾነት ሰፊሕን ውሕሉል ጥበብ ዝሓለፎን ምድላዋት ይግበር ምህላዉ ኣብሪሆም። ንምርኢት ካርኒቫል ኣመልኪቱ ድማ ኣቶ ኣስመሮም፣ ኣብቲ ዞባ ንዝርከብ ጸጋታትን ብልጫታትን ተጠቒምካን መሃዝነት ወሲኽካን በብዓመቱ ብዝግበር ውዳበ ንታሪኽ፣ ጽንዓት፣ ተወፋይነትን ባህሊ ዓያይነትን ህዝቢ ኤርትራ ንምኹላዕ ከም ዝጸዓር፣ ሎሚ ዓመት ድማ ካብ ናይ ዝሓለፈ ዓመታት ብዝተቐስመ ተመክሮታት ኩለን ንኡሳን ዞባታትን 43 ትካላትን ኣብ ጽዑቕ ስራሕ ተጸሚደን ምህላወን ኣነጺሮም። ሃገራዊ በዓል ወይ ከዓ ጽምብል እውን ኣብዚ ስለ ዝካየድ ኩሉ ኩሉ ደሚርካ ዝሰፍሐ ድምቀት ዘለዎ ምድላዋት እዩ ክግበረሉ ጸኒሑ። ካብ ግዜ ናብ ግዜ ከዓ እቲ ተመክሮታት እናተዋህለለ ለብዘበን እውን ንዝሓለፉ እቲ ተመክሮታት ኣብ ግምት ብምእታው ዝተመሓየሹ ምድላዋት ኣለውና። ድሮ እውን ቅድሚ ምውድኡ ብሞዴላት መንገዲ ክዳሎ ከም ዘሎ ተሓሲቡ ስለ ዝተሰርሐ እቲ ውፅኢት ቅድሚ ናብ ምርኢት ምቕራቡ ጭቡጥ ናቱ መልእኽቲ ብግብሪ ተረጋጊፁ እዩ። ብግብሪ ናብቲ ዝተነድፈ ሓሳባት ዝእቶ ዘሎ ማለት እዩ። ህዝቢ ኤርትራ ንድምቀት እቲ በዓል ዘርእዮ ህንጡይነትን ልዑል ሱታፌን ንናጽነቱ ዘለዎ ረዚን ፍቕርን ክብርን ዘንጸባርቕ እዩ ዝበለ ኣቶ ኣስመሮም፣ ኣብ ዝተፈላለየ ከባቢታት ዞባ ማእከል ልዕሊ 200 ኮማዊ ዳሳት ብምትካል ነታ ርእሲ ኩለን በዓላቱ ዝኾነት ዕለት ንምድማቕ ተዓጢቑ ብውህደት ይሰርሕ ምህላዉ ሓቢሮም። እቲ ኮማዊ ዳሳት ዕለት 21 ካርኒቫል ዘርኣያ ዕለት 22 ከሪኣ ኮማዊ ዳሳት በዓላተን ክገብራ ከም ዘለወን፣ ዕለት 22 ዘርኣያ ከዓ ዕለት 23 ከሪኣ ከም ዘለወን፣ ነቲ ጸቕጢ ናይ ግዜ ኣብ ክልተ መዓልቲ ተኸፊሉ ዕለት 22 23 ክኸውን ከም ዘሎ እዩ ተገይሩ ዘሎ። ብኡ መጠን ከዓ ሰፊሕ ምድላዋት ገይረን ኣለዋ። ኣቦ ወንበር ኣወሃሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋብርሃን ኣብ መወዳእታ፣ መንእሰያትን ስነ ጥበባውያንን ዓመት መጸ ብዘካየድዎ ሓድሽ ምህዞን ሓሳባትን ታሪኽን ክብርታትን ጉዕዞ ናጽነትን ምኽባር ልኡላውነትን ናብ ወለዶታት ንምስግጋር ይጸዓር ምህላው ብምምልካት፣ ንድምቀት ናይ ዝጽምብል ጉልበቶምን ገንዘቦምን ንዘበርከቱ ኩሎም ኣካላትን ውልቀ ሰባትን ሞጊሱ። ኣገልግሎት ትምህርቲ ንምሕያልን ልምዓታዊ መደባት ንምዕዋትን ስሉሳዊ ዝምድናታት ወለዲ፣ ተምሃሮን መምህራንን ክድንፍዕ ኣብ ንኡስ ዞባ ሓጋዝ ኣብ ዝተኻየደ ሰሚናር መዘኻኸሪ ቀሪቡ። ኣብቲ ሰሚናር ኣብ ምክልኻል ገበናትን በደላትን፣ ምክትታል ምሕያልን ተምሃሮ፣ ምርግጋጽ ውሕስነት መግቢ፣ ምድንፋዕ ሕርሻዊ ንጥፈታት፣ ዕቀበ ኣግራብ ከምኡውን ካልኦት ዛዕባታት ብሰፊሑ ከም እተዘርበሎም ወኪል ኤሪና ኣብቲ ዞባ ሓቢሩ። ኣባል ባይቶ ዞባ ዓንሰባ ኣቶ መሓመድ ዓሊ ብድሆ ኣብ ዝሃቦ መብርሂ፣ ህዝቢ ጽፉፍን ስሉጥን ኣገልግሎታት ንኽረክብ መንግስቲ ሓያል ጻዕሪ የካይድ ኣብ ዘለወሉ እዋን፣ ተምሃሮ ብስነ ምግባር ክመላለሱን ኣብ ትምህርቶም ተወዳደርቲ ክኾኑን ክጽዕሩ፣ ወለዲ ድማ ምስ መምህራን ዘለዎም ርክባት ብምድልዳል ግቡእ ምክትታል ክገብሩ ኣዘኻኺሩ። ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ሓጋዝ ወይዘሮ ለተኺዳን ወልደጋብር ብወገና፣ ደቂ ኣንስትዮ ብቓልሰን ብዘረጋገጾ መሰላት ተተባቢዐን ህይወተን ኣብ ምምሕያሽ ብዝለዓለ ይዋስኣ ከም ዘለዋ ብምምልካት፣ ንዝበለጸ ውጽኢት ተምሃሮ ደቂ ኣንስትዮ ኣብ ትምህርተን በላሕትን ተወዳደርትን ክኾና ተላብያ። ርእሰ መምህር ካልኣይ ደረጃ ቤት ትምህርቲ ሓጋዝ መምህር ሹማይ ወልዱ ብወገኑ፣ ውሁድን ምዕሩይን ኣገልግሎት ትምህርቲ ንኽረጋገጽ ሓያል ስራሕ ይካየድ እኳ እንተሎ፣ ኣብ ገለ ግን ምቁራጽ ተምሃሮ ይረአ ስለ ዘሎ ወለዲ ንደቆም ከተባብዑን ኣብ ኣብያተ ትምህርቲ ብምኻድ ክከታተልዎምን ብምዝኽኻር፣ መምህራን ኣብ መስርሕ ምምሃርን ምስትምሃርን ዝከኣሎም ከም ዝጽዕሩ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ዝተዋህቦም መብርህን ሓበሬታን ኣብ ምእላይ ደቆም ሓጋዚ ምዃኑ ጠቒሶም፣ ደቆም ካብ ገበናትን በደላትን ርሒቖም ኣብ ትምህርቶም ተወዳደርቲ ንክኾኑ ብትግሃት ክሰርሑ ምዃኖም ብምሕባር፣ ኣብ ዝካየድ ልምዓታዊ መደባት ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ጥብ ዝበለት ማይ ኣብ መዓላኣ ንምውዓል ኣብ ምፍዋስ ማይ ኩዕታትን ምስራሕ ዲሃታትን ዲጋታትን ዝከኣሎም ክጽዕሩ ምዃኖም ነባርቲ ዋዝንተት ንኡስ ዞባ ሓመልማሎ ገሊጾም። እቶም ምስ ኣባላት ህዝባዊ ሰራዊትን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ተወሃሂዶም ሩባ ዓንደር ንምዕጋት ዝነጥፉ ዘለዉ ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ካብ ምዕራባዊ ወገን ሮራ መንሳዕ ዝብገስ ሩባ ብግቡእ እንተተዓጊቱ፣ ኣብ ትሕቲኡ ዝርከብ ሰፊሕ ናይ ሕርሻ ቦታ ኣብ ምልማዕን ሽግር ዝስተ ህዝብን ጥሪትን ኣብ ምፍታሕን ልዑል ተራ ከም ዝህልዎ ብምጥቃስ፣ ነቲ ወፈራ ንምዕዋት ኣበርቲዖም ይሰርሑ ከም ዘለዉ ኣብሪሆም። ብዝሰራሕናዮ ዲጋ ድሮ ውሕስነት ዝስተ ማይ ህዝብን ጥሪትን ከነውሕስ በቒዕና ዝበሉ እቶም ነበርቲ፣ እታ ዲጋ እናተሰርሐት ማይ ከተዋህልል ብምኽኣላ ጥሪት ብቐረባ ይሰትያ ከም ዘለዋ ኣነጺሮም። ኣብቲ ስራሕ ዝሳተፉ ዘለዉ ኣባላት ህዝባዊ ሰራዊትን ሓይልታት ምክልኻልን ብጊዶም፣ ውጽኢት ምዕቃብ ማይን ሓመድን ብግብሪ ስለ ዝረኣይዎ፣ ነቲ ስራሕ ብዝለዓለ የሰላስልዎ ከም ዘለዉ ሓቢሮም። እቲ ብልዑል ተሳትፎ ህዝቢ፣ ኣባላት ህዝባዊ ሰራዊትን ሓይልታት ምክልኻልን ዝስራሕ ዘሎ ዲጋ፣ 50 ሜትሮ ንውሓትን 12 ሜትሮ ዕምቀትን ዘለዎ ኮይኑ፣ ልዕሊ 150,000 ሜትር ኪዩብ ማይ ናይ ምሓዝ ዓቕሚ ዘለዎ እዩ። እዚ ከምዚ ኢሉ እንከሎ፣ ነበርቲ ገንፈሎም ንኡስ ዞባ ሓመልማሎ ክራማት ቅድሚ ምእታዉ ማይ ኩዖታት ኣብ ምፍዋስን ግራውቲ ናይ ምጅራፍን ንጥፈታት የሰላስሉ ኣለዉ። ሓላፊ ቁጠባዊ ልምዓት ንኡስ ዞባ ሓመልማሎ ኣቶ ኣንገሶም ተስፋስላሴ ኣብ ዝሃቦ ሓበሬታ፣ እቲ ማይን ሓመድን ናይ ምዕቃብ ወፈራዊ ማእቶት ካብ ወርሒ ጥሪ ጀሚሩ ኣብ ትሽዓተ ምምሕዳራት ከባቢ ይካየድ ከም ዘሎ፣ ዛጊት ውጽኢታዊ ስራሕ ተዓሚሙ ምህላዉ ሓቢሩ። ጥዕና መኪናኻ ብኣጋ ምሕላው ኣብ ምንካይ እቲ በብግዜኡ ዘጋጥምን ልዑል ዕንወት ዝኸትል ዘሎ ሓደጋታት ልዑል ኣስተዋጽኦ ከም ዘለዎ ዘጠራጥር ኣይኮነን። ክንዲ ዝኾነ እዩ ድማ ኣብ ዞባ ጋሽ ባርካ ወነንትን መራሕቲ መካይን ዓመታዊ መርመራ መካይን ከይተጸበዩ ጥዕና መካይኖም ክከታተሉ መዘኻኸሪ ቀሪቡ ዘሎ። ኣካል መብራህቱ ጸብጻብ ኣሎ፣ ኣዕዲብ ኣብዱ ከቕርቦ እዩ። ወነንትን መራሕትን መካይን ኣብ ዓመት ሓንሳእ ዝካየድ መርመራ ከይተጸበዩ ጥዕና መካይኖም ብስሩዕ ክከታተሉ፣ ኩነታት ጥዕና ናይተን ኣብ ዞባ ጋሽ ባርካ ዝንቀሳቐሳ መካይን ኣብ ዝተመርመረሉ እዋን መዘኻኸሪ ቀሪቡ። ሓላፊ ናይታ ኣብ ዞባ ጋሽ ባርካ መርመራ መካይን ከተካይድ ዝቐነየት ጉጅለ ቴክኒክ ኣቶ ወልደገብርኤል ዘርአ ንኤሪና ኣብ ዝሃቦ ሓበሬታ፣ ከካይድዎ ዝቐነዩ ዕማም ብመሰረት መደቦም ብጽቡቕ ከም እተሳለጠ ብምሕባር፣ ድሕነት ቅድሚ ኩሉ ዝስራዕ ብምዃኑ፣ ንሓደጋ ከቃልዑ ኣብ ዝኽእሉ ክፋላት ተሽከርከርቲ ፍሉይ ኣተኩሮ ብምግባር መርመራ ከም ዘካየዱ ኣረዲኡ። ሓደጋ ብሰለስተ መንገዲ እዩ ዝፍጸም። ሓደ ኩነታት ጽርግያ፣ ካልኣይ ኩነታት መራሕ መኪና፣ ሳልሳይ ከኣ ንባዕላ እታ ማኪና ማለት እዩ። በዞም ሰለስተ ኣካላት እዚ እዩ ዝፍጸም። እዚ ሰለስተ ኣካላት እዚ ምቁጽጻር ተደኣ ተገይሩሉ ሓደጋ ክውሕድ ይኽእል። ሓደጋ ግን ባህርያዊ እዩ። ባህርያዊ ስለ ዝኾነ ሓደጋ ክውሕድ ደኣ እዩ ዝኽእል እምበር ጨሪሹ ክጠፍእ ኣይክእልን እዩ። ነዞም ሰለስተ እዚኣቶም እንተ ደኣ እንዳተቆጻጸርና ከይድና ግን እቲ ሓደጋታት እናወሓደ ይኸይድ እሞኒ እቲ ድሕነት ከኣኒ ናይ ብሓቂ ተቋጻጺርናዮ ኣለና ማለት እዩ። ኣቶ ወልደገብርኤል ኣስዒቡ፣ መርመራ መካይን ኣብ ዝካየደሉ ግዜ ብሃታሃታ ዝግበር ናይ ምጽጋን ተርእዮ ሓላፍነታዊ ከም ዘይኮነ ጠቒሱ፣ ተሽከርከርቲ ዝገብርኦ ኣታዊ ጥራይ ክንዲ ምቁማት፣ ብግቡእ ብዘይምጽጋነን ከውርድኦ ዝኽእላ ሓደጋታት እውን ብምግንዛብ ኣገዳሲ ምዃኑ ብምምልካት፣ ኩሎም ወነንትን መራሕቲ መካይን ነዚ ናይ ድሕነት ጉዳይ ዓቢ ቆላሕታ ክገብርሉ ኣተሓሳሲቡ። ኣባል ናይታ ጉጅለ ቴክኒክ ሰለማዊት ብርሃነ ብወገና፣ ምስ ሓደጋ ቀጥታዊ ምትእስሳር ንዘለዎም ክፋላት መኪና ብዕቱብን ጥንቃቕን ከም ዝመርመርዎ ብምምልካት፣ መራሕቲ መካይን ድሕነቶምን ድሕነት ተጓዓዝትን ክብሉ ጥዕና መካይኖም ብእዋኑን ብቐጻልን ክከታተሉ ተማሕጺና። መጀመርያ ቻስን ሞተርን መብራህቲ ብምሉኡ እቲ ብቅዓት ናተን ዘለዎን ፍራቻ ኩሉ ንርእዮ፣ እቲ ቴክኒካል ስፔሲፊኬሽን ማለት እዩ። ካልኣይ እሱ ርኢና፣ ዝኾነ ጉድለት ተህልይዋ ትምለስ እያ፣ ዘዕርያ ትመጸና። መብዛሕትኡ ክእረም ዘለዎ ሕጂ ንሕና ፍሬኖ እዩ። ፍሬኖ ማኖ ግድን ናይ መኪና ድሕነት ስለ ዝኾነ ክስታ ክኸውን ኣለዎ። እሱ ተኣሪሙ ክመጽእ ኣለዎ። ተዓርያ ብቕዕቲ ክትበሃል ተኾይና ፍሬኖን ፍሬኖ ማኖ እቲ ብሓደጋ ዘውድቕ እሱ እዩ። ንዐን ክትረኣይ ኣለዋ ማለት እዩ። ካብ ኮሚቴ ማሕበር ሎሪ ዞባ ጋሽ ባርካ ኣቶ መሓመድ ዑስማን ወሃጅ ኣብ ዝሃቦ ርእይቶ፣ እቲ ብቴክኒሻናት ክፍሊ መጓዓዝያ ምድሪ ዓመታዊ ዝግበር መርመራ ጥዕና መካይን ድሕነት ሰብን ንብረትን ዘውሕስ ኣገዳሲ ስለ ዝኾነ፣ ንዝተዋህቦም መምርሒታት ብግቡእ ንምትግባር ድልውነቶም ኣረጋጊጹ። ዘይተራእየት እንተሎ እዚኣ ኣዕርው፣ እዚኣ ኣዕርው ይብሉና። ብኣ ጌርና እቲ እተጎደለ ንሕና ኸኣ ንርኢ ኢና መካይንና። ሱቕ ኢልና ኣይንከይድን ኢና። እቲ መካይንና ንርኢ ኢና። ግን መብዛሕትኡ ንሰብ ናብዚ መጺናሲ እቲ ጎደለ ዘሎ ንሱ ይሕብሩና። መራሒ ዓባይ መኪና ኣቶ ኣሚነ ፍሳሀ ብግድኡ፣ ብሰንኪ ጻዕቂ ስራሕ ይኹን ሸለልትነት ዝበዝሓ መካይን ኣብ ግዜአን ከም ዘይጽገና፣ መርመራ መካይን ኣብ ዝግበረሉ እዋን ግን ክጽግንወን ከም ዝግደዱ ብምሕባር፣ ኣብ ዕዳጋ ንዘሎ ሕጽረት መቀያሪ ኣቑሑ መኪና ዝምልከቶ ኣካል ቆላሕታ ክገብረሉ ተማሕጺኑ። እቲ መቃየሪ ንብረት ዝበሃል ንሕና ኣይረኸብናን ኢና ዘለና። ንሕና እቲ መቃየሪ ንብረት ውሒዙና ኣሎ። ከም ድላይና ኣይረኸብናን እምበር ንሕና ማኪና ንኸነዕሪ መራሕቲ ማካይን እውን ጎዲልዎን ከም ዘሎ ንፈልጥ ኢና። ግን ንሕና ንብረት መቃየሪ ቁሩብ ይጎድለና ኣሎ። ብኡ እንተይኮይንና እምበር ንሕና ማካይንና ንኸደሉ ድልዋት ኢና። ኣብ ከተማ ጊንዳዕ ዓቕሚ ተምሃሮ ኣብ ስፖርት፣ ባህሊ፣ ምህዞን ሰንዓን ንምብራኽን ሓድሕዳዊ ተመክሮ ንምውርራስን ዝሕግዝ ቅነ ተኻይዱ። ኣብቲ ብምውህሃድ ጨናፍር ሚኒስትሪ ትምህርትን ሃገራዊ ማሕበር መንእሰያት ተምሃሮን ኤርትራን ዝተኻየደ ቅነ ተምሃሮ፣ ስፖርታውን ባህላውን ንጥፈታት፣ ምህዞን ሰንዓን ከምኡውን ምርኢት ኤግዚቢሽን ኣቕሪቦም። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ንኡስ ዞባ ጊንዳዕ መምህር ደጀን ገብሩ፣ ዕላማ እቲ ቅነ ተወዳዳርነትን ብቕዓትን ዘንጸባርቕሉ ባይታ ምፍጣር፣ ሓድሕዳዊ ተምሃሮ ዝለዋወጥሉ፣ ባህሊ ሕብረተሰቦም ዝወርስሉን ዝቕበሉሉን ባይታ ምፍጣር ምዃኑ ጠቒሱ፣ ብቕዓት ተምሃሮ ኣብ ምሕያል ዓቢ ተራ ከም ዘለዎ ኣረዲኡ። ርእሰ መምህር ቤት ትምህርቲ ካልኣይ ደረጃ ጊንዳዕ መምህር ስዒድ ሳልሕ ብወገኑ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ዘካይድዎ ስፖርታውን ባህላውን ንጥፈታት ዘለዎም ዓቕምን ክእለትን ብምሕያል ተወዳደርቲ ከም ዝገብሮም ሓቢሩ። ተምሃሮ ሰናይ ወልደዝግን ሱምያ ሙሳን ኣብ ዝሃብዎ ርእይቶ፣ እቲ ኣብ ኣብያተ ትምህርቶም ዘካይድዎ ፌስቲቫላት ክእለቶም ንምንጽብራቕን ዓቕሞም ንምፍታሽን ሓጋዚ ከም ዝኾነ ጠቒሶም፣ ቀጻልነት ክህልዎ ተላብዮም።